ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 53 ክፋል። ንስኻ ምስ ተፈርማ ንዓይ ኣብ ዓቢ መዋጥር ኢኻ ክተእትወኒ። ከም መሳርሕቲ ነዚ ኣብ ግምት ኣእቲኻዮ ዲኻ? ኤሪኣድኒ ናብ ሉካስ ኣተኲራ እናጠመተት መነጽራ ኣመዓራረየቶ። ከም መከሓሓሲ ናይቲ ብሰንክኻ ዝኸደኒ ጥንሲ ክኾነካ ኣብዛ ጉዳይ ሓግዘኒ እባ። ኣማ ናብ ኤች ወርልድ ንኽትጽንበር ኣይትሓግዛ። ንቻርሎት ዝኾነ ኢልካ ኣመኽንየላ። ሉካስ ዘለዎ ዕድላት ኮኑ ኣማራጺታት ንኸመምዮም ከናፍሩ ረማጠጦም። ኣብ መወዳእታ ርእሱ እናነቕነቐ ተዛረበ። ሕራይ ክሕግዘኪ እየ። ወላ እኮ ፍቕራዊ ርክብ ኤሪኣድንን ሉካስን ይፍረስ፣ ንኸባቢ 5 ዓመታት እዮም ከም ፍቑራት ኮይኖም ተጓዒዞም። ወላ ደኣ ይፈላለዩ እምበር፣ ሉካስ ንኤሪኣድኒ ብሰንኩ ሕማቕ ኣጋጢምዋ ክሪኣ ኣይደልዮን እዩ። ናብታ ኣብ ቅድሚኡ ዝነበረት መጽሔት ጠመተ። ንሓንቲ ኮኾብ ዝኸስር ዘሎ ኮይኑ ተሰምዖ። እንተኾነ፣ ስምዒቱ ናብ ጣዕሳ ከይዓበየ ከሎ ኣልዒሉ ነታ መጽሔት ቀደዳ። ኤሪኣድኒ ሩፍታ ተሰምዓ። የቐንየለይ ሉካስ፣ ሓደ መዓልቲ ክኽሕሰካ እየ። ኣእዳዋ ኣብ ትሕቲ ኣፍ ልባ ኣመሳቒላ ጠመተቶ። ምናልባት ሓንቲ ዝፈልጣ ምስጢር ኣላትኒ። ንዓኣ ምስ ዘካፍለካ ካብ ዕዳይ ክናገፍ እየ። ሓደ ንነዊሕ እዋን ንማርክ ዊቲከር ዝተኸታተሎ ጋዜጠኛ ኣሎ። ነቲ ጋዜጠኛ ረኺበ ኣዘራሪበዮ ነይረ። ናይ ኣማን ማርክ ዊቲከርን ኣብ ሓደ ሆቴል ኣብ ዓራት ብሓደ ደቂሶም ከለዉ ስእሊ ከም ዘለዎን እንተኸፊለዮ ክዝርግሖ ከም ዝኽእልን ሓቢሩኒ ኣሎ። ንምንታይ ነዚ ኣጋጣሚ ናብ ረብሓና ዘይነውዕሎ? ነዚ ወረ ሓቢርና ከም ዝብተን እንተጌርናዮ፣ ቻርሎት ብኣማ ተስፋ ቆሪጻ ደጊማ ምሳና ንኽትጽንበር ኣይክትሓተካን እያ። ዘመኽነኻ እንተመኽነኻላ ክትኣምነካ እያ። ሉካስ ናብታ ኣብ ቅድሚኡ ዝነበረት ኮምፒተር እናጠመተ፣ ነቲ ኣብ ኢዱ ሒዝዎ ዝነበረ ማውዝ ብዘይ ዝኾነ ምኽንያት ካብ ናብ የንቀሳቕሶ ነበረ። ምእንቲ ሕሉፍና ንሎሚ ጥራሕ እየ ዝሕግዘኪ ዘለኹ ኤሪኣድኒ። ካብዛ ሰዓት እዚኣ ንሕና ዝበሃል የለን። ነቶም ትደልዮም ንስኺ በይንኺ ግበርዮም። ኣብ ናይ መጻኢኺ መደባት ንዓይ ከም ውጥን ኣይትሕወስኒ። ማዕረ ክንዱ ድየ ኣጽሊኤካ? ስምዕኒ። ሉካስ ተዛረበ። ናተይን ናትክን ቀዳምነት ክልተ ጫፋት ዘይራኸቡ እዮም። ካልእ ምኽንያት የብሉን። ስለዚ ካልእ ትብልዮ እንተዘየለ ኣብ ቅድሚ ስራሕ ኣይትጽናሕዮ። ገለ ከሳልጦም ዝደለኹ ጉዳያት ኣለዉኒ። ወዲኦም ከዕርፍ ደልየ ኣለኹ። ኤሪኣድኒ ካልእ ትብሎ ስለ ዘይነበራ ገዲፋቶ ከደት። እቲ ሓቂ ኩሉ ግዜ ምኽንያት ኣብ ትረኽበሉ ኣብ ከባቢኡ ዕንይንይ ትብል ፍቕሩ ስለ ዘይወጸላ እዩ። ዕድል ዘይገበረቶ ግን ወነንቲ ክልተ ዘይራኸቡ ጠባያት ብምዃኖም እዩ። ኤሪኣድኒ ንሓደ ነገር ምስ ትደልዮ ዝተኸፈለ ዋጋ ይከፈል ኣይግድሳን እዩ። ክትበጽሖ ኣለዋ። ሉካስ ንነዊሕ ግዜ ኣብ መደባታ ከም መሳርሕቲ ኮይኑዋ እዩ። ንመደባታ ክትበጽሖም ትጥቀመሎም ዝነበረት ሜላታት ክዝክሮም ከሎ ብጣዕሚ እዩ ዝሓፍር። ወላ እኮ ኣብ ፍቕሪ ፍልልያት ከም መማልእቲ ክሕሰቡ ይኽእሉ እንተኾኑ፣ ናይዞም ነበር ፍቑራት ፍልልይ ግን ከም ማይን ዘይትን እዩ ኮይኑዎም። ኤሪኣድኒ ካብ ቤት ጽሕፈት ሉካስ ምስ ወጸት፣ ብቐጥታ እያ ሞባይላ ኣውጺኣ ናብቲ ጋዜጠኛ ጄምስ ደዊላ። ልዕሊ እዚ ክጽበ ኣይደልን እየ፣ እቲ ዝተባሃልናዮ ዜና ፈንዎ። ሕራይ። ወላ እኮ ብሓንቲ ቃል ይመልሰላ፣ ተሓጒሱ ከም ዘሎ ግን ኣይሰሓተቶን። ድሕሪ ቁሩብ ስቕታ፣ ኣብ ውሽጢ 24 ሰዓት ክፍንው እየ። ንስኺ ኣብ ሳሎን ኣራጢጥኪ ጥራሕ ነታ ትጅምር ተኸታታሊት ፊልም ኣስተማቕርያ። ተዛረበ። ቅድሚ ሕጂ ንኣማ ከተጸልመሉ ዝወሰነትሉ ምኽንያት ሕነ ናይታ ኣብ ፈረንሳ ምርኢት ዝተሰረቐ ሞዴል ንምፍዳይ እዩ። ሕጂ ግን ናብ ካልእ ኣንፈት እዩ ግዒዙ። ኣማ ናብ ኤች ወርልድ መጺኣ ነትን ሞዴላታ ዝተሓሰበ ውዕላት ክትወስደላ የብላን። ከይኮነ ከሎ ብኣግኡ ክትከላኸለለን ኣለዋ። ምኽንያቱ ሞያዊ ብቕዓትን ስነ ስርዓትን ኣማ መወዳድርቲ ኣልቦ እዩ። ንሞዴላታ ጸብለል ክትብለን እያ። ምናልባት ስራሕ ኣልቦ ክትገብረን ትኽእል እያ። ነተን ኣብ ኢዳ ዘለዋ ሞዴላት ኣዕብያ ባዕላ ሓደሽቲ ዝዓብያ ሞዴላት ከተምጽእ እያ ትደሊ። ስለዚ ነዚ መደባታ ከዕንቅፉ ዝኽእሉ ቀጥታዊ ብድሆታት ብኣግኡ ክግትኡ ኣለዎም። ብዘይ ብኡ ነዚ ኩሉ ባልባል ክብል ዝቐነየ ጸለማታት ላምባ ክትንስንሰሉ ዝቐነየት መን ምዃና ፈሊጣታ ክትከውን ትኽእል እያ። ደገፍቲ ኣማ ነቲ ሃንደበታዊ ሕትመት ናይ ቲቲኪዩ ምስ ረኣይዎ ከም ኩሉ ግዜ ደጊሞም ብሞዴሎም ተመሰጡ። ከም መግለጺ ሓጎሶም ብመገዲ ናይ ደገፍታ ክለብ ብዙሕ ህያባት ክሰዱላ ጀመሩ። ሉክ እቶም ህያባት ቅድሚ ናብ ኣማ ምብጽሖም ንድሕነታ ዝኣክል ከፊቱ ድሕሪ ምርግጋጽ ኩሉ ሃባ። ኣብታ ምሸት ኣማ ርእሳ ኣብ ኣፍ ልቢ ኤሪክ ኣተርኢሳ ንእሽቶ ቀም ኢላ ነበረት። ኤሪክ የማነይቲ ኢዱ ብሕቖኣ ኣሕሊፉ በቶም ድልዱላት ኣጻብዕቱ ንኸባቢ መዓናጡኣ ካብ ላዕሊ ንታሕቲ እናወረደን እናኣደየበን ይድህስሳ ነበረ። ከምኡ እናገበረት ብጸጋመይቲ ኢዱ ሞባይል ሒዙ ኢሜይል ኣማ ይፍትሾ ነበረ። እቲ ኣክንድኣ ኮይኑ ንኽከታተላ ዘፍቀደትሉ ኢሜይል ሃንደበት ገለ ዘሰክፍ ኮይኑ ዝተሰምዖ ምስ ረኣየ ምድህሳስ ኣቋረጾ። ኣማ፣ እንታይ ደኣሉ እዚ? እንታይ እዩ? ርእሳ ኣቕኒዓ እንታይ ምዃኑ ንኽትርኢ ሞባይል ተቐበለቶ። ካብ ሓደ መንነቱ ዘይተፈለጠ መልእኽቲ እዩ ጸኒሕዋ። እቲ ጽሑፍ፣ ገለ ሰባት ንኸጸልሙኺ ተዳልዮም ኣለዉ፣ ጥንቅቕ በሊ ኢኺ እዩ ዝብል። እንታይ ማለቶም ኢልካ ትግምት ኤሪክ? መንነት ናይቲ ዝሕግዛ ዘሎ ሰብ ኮነ እንታይ ዓይነት ጸለመ እዮም ከጸልምዋ ዝዳለዉ ዘለዉ ዝኾነ ግምት የብላን። ዝና ስምኪ ደጊሙ ብሰንኪ ናይ ቲቲኪው ገበር ብምዕባዩ ብዙሓት ሰባት ክጉደስልኪ ጀሚሮም ኣለዉ ማለት እዩ። እዚ ማለት ንኻልኦት ዝሓሰብዎ ውዕላት ኣሕዲጎም ንዓኺ ክህቡኺ እዮም። ኤሪክ ተዛረበ። ናይቲ ዝቐነየ ጸለመ ቀንዲ ተሓታቲት ኤሪኣድኒ ሳንድረስ ምዃና ዘየጠራጥር እዩ። እዚ ብሕጂ ይሕሰበልካ ኣሎ ዝበሃል ዘሎ ጸለመ ምስኣ ምትእስሳር ይሃልዎ ኣይሃልዎ፣ ቅድሚ ዝኣገረ ኣብ ነብስኺ ኣሚንኪ ጻዕርኺ ከተሐይልዮ ኣለኪ። ኣማ ንሓሳባት ኤሪክ ተረድኣቶ። ኩሎም እትገብሮም ብውሽጣን ብዓቕማን ክሳብ ዝኾኑ ከም ሰብ እንተዘይኮይኑ ከም ሞያዊ ጉድለት ኣይክርከባን እዩ። ከም ዝመስለኒ እቲ ናይ ማርክ ዊቲከር መርትዖታት ኣብ ረብሓኺ ተውዕልሉ ሰዓት ዝኣኸለ ይመስለኒ። ኣማ ርእሳ ነቕነቐት። ብዘየገድስ መን እዩ እዚ መጠንቀቕታ ሰዲድለይ? መን እዩ ኸ ከጸልመኒ ዝዳሎ ዘሎ? ብዛዕባ ኤሪኣድኒ ገለ ነገር ክገብር ኣለኒ። ነዚ ኩሉ ጸለማታት ብሕቡእ ተሳውሮ ዝነበረት ንሳ ምዃና ንፈልጥ ኢና። ነታ ቴሌፎን ኣቐሚጣ ደጊማ ምዕጉርታ ኣብ ኣፍ ልቢ ኤሪክ ኣጸጊዓ ነቲ ከም ከበሮ ዲም እናበለ ዝወጽእ ዝነበረ ቃላቱ ተጸናጸነቶ። ድሮ ነዚ ናይ ማርክ ዊቲከር ጉዳይ ብኸመይ ከም ትሕዝዮ ሓንጺጽኪ ዝወዳእኺ ኢኺ ትመስሊ። ኣማ ብዘይ ዝኾነ መልሲ ክምስ በለት። ኤሪኣድኒ ሓዳሽ ጸላኢታ ምዃና ተቐቢላቶ እያ። መን እያ ኣብቲ ክርፍሰን ክትዕወት ግን ኣብ ውጥናተን እዩ ዝምርኮስ። ኣይጸንሐትን፣ ሞባይላ ኣልዒላ ናብ ሊዛ ደወለት። ይቕሬታ ምሸት ምድሪ ደዊለልኪ። ካብ ሃው ዝበለ ድቃሳት ተስየ ክጥራሕ ከይከውን። ኣብ ጽቡቕ ሰዓት ኢኺ ደዊልኪ። ኣጋጣሚ ቲቪ እየ ዝርኢ ዘለኹ። እንታይ ሓድሽ ነገር ኣሎ ድዩ? ሊዛ ሓድሽ ነገር ከም ዘሎ ተረዲእዋ ንኽትሰምዓ ኮፍ ኣበሃህላኣ ኣመዓራረየት። ደሓን እየ፣ ሓደ ነገር ክትሕግዝኒ ስለ ዝደለኹ እየ። ኣማ ዘረባ ጀመረት። ግዜ እንተለክባ ነቲ ብዛዕባይ ዘየለ ዜና ዝሰርሕ ዘሎ ጋዜጠኛ ካልእ መሳርሕቲ ወይ መሻርኽቲ እንተለዎ እባ ፈትሽለይ። ሊዛ ቅድሚ ምምላሳ ንኻልኢታት ሓሰበት። ጀምስ ሄል ዶ? እወ፣ ሓደ ወዲ ሓወቦ ዝብጽሖ ጸሓፋይ ነቲ ጋዜጣ ዘሕትሙን መሳርሕቲ ኣለዎ። ዝኾነ ዝመደብክዮ ነገር ኣለኪ ድዩ? ምናልባት ኣማ ተረጋጊኣ መለሰትላ። ገለ ሰባት ንኸጸልሙን ይዳለዉ ከም ዘለዉ ትሕብር ኢሜይል ካብ ዘይተፈለጠ ለኣኽ መጺኣትኒ ኣላ። ገለ ዝሓሰብክዎ ስለ ዘለኒ ናይቲ ካልኣዩ ቁጽሪ ቴሌፎን ኣለኪ ዶ? ኣጋጣሚ ናይ ቢዝነስ ካርድ ሒዘ ኣለኹ። ኣበይ ከም ዘቐመጥክዋ ክደልያ እሞ ክሰደልኪ እየ። ሊዛ ንምድውዋለን ዓጸወታ። ኣማ ሞባይላ ኣቐሚጣ ናብ ኣፍ ልቢ ኤሪክ ተመልሰት። ኤሪክ ነቲ ኣቋሪጽዎ ዝነበረ ምድህሳስ ደጊሙ ጀመሮ። ኣብ ከባቢ ኣፍ ልባ ጸኒሑ ንታሕቲ ኣብ ከባቢ መቕመጫ የውርዶም ይደጋግሞም። ወላ እኮ ብዙሕ ግዜ ዘዘውትሮም ኣገባብ ይኹን፣ ኣማ ግን ስምዒታ ክለዓዓላ ጀመረ። ክሳዳ መጢጣ ድሕሪ ምንቅዕራራ ንኣዒንቱ እናጠመተት ብኽምስታ፣ "ይኣኽለካ እባ፣ ንፍቕፍቕ ከብለካ ተተባብዐኒ ኣለኻ።" ብኣግርሞት ኣዒንቱ ኣፍጢጡ ፍሽኽ በለ። ማዕረ ክንድኡ ኣብ ቀረባ ኢኺ? ኣማ ንሕቶኡ ከይመለሰት ኣብ ተነቀፍቲ ኣካላቱ ተንከፈቶ። ደጋጊመ ኣብዚኣትካ እንተተንኪፈካ ንስምዒትካ ክትቆጻጸሮ ትኽእል ዲኻ? ኤሪክ ሃንደበት ተሲኡ ንምሉእ ኣካላት ኣማ ብኣካላቱ ጸቐጦ። ኣብ ዝተፈላለየ ክፍሊ ኣካላታ ቀስ ገይሩ ክስዕሞ ጀመረ። ኣብ ከባቢ ማዕናጡኣ ምስ በጽሐ ዝቐጠነት ኮይኑ ተሰምዖን ተገዲሱ ሓተታን። ክብደትኪ ደኣ ቀኒሱ ድዩ? ንዓቢ መድረኽ እየ ዝዳሎ ዘለኹ። ስለዚ በተን ንኣሽቱን ጽቡቓትን ቀጠንትን ሞዴላት ክሰዓር ኣይደልን እየ። ሚዛን ኣካላትኪ ብዘየገድስ ብጣዕሚ ኢኺ ጽብቕቲ። ኤሪክ ተዛረበ። በጃኺ ገለ መለ ክትብሊ ሓሚምኪ ክርእየኪ ኣይደልን እየ። ብሓልዮቱን ፍቕሩን ተማሪኻ ክምስ በለቶ። ንመዓጓጉርቱ ብኣእዳዋ ቀርቂራ ደስ ኢልዋ ተዓሚታ ከናፍሩ ክትስዕሞ ጀመረት። ኣብታ ለይቲ ሊዛ ናብ ወዲ ሓወቦኡ ነቲ ጋዜጠኛ ደዊላ ረኸበቶ። እቲ ዘገርም ነቲ ጸለመ ናይ ኣማ ጽሒፉ ንኽዝርግሖ ደቓይቕ ምስ ተረፎ እያ ደዊላትሉ። ደዊላ ብኣካል ተራኺቦም ንኽዘራረቡ ምስ ሓተተቶ ተጣዒሳ ብዙሕ ንኽትከፍሎ ፍቓደኛ ዝኾነት ይመሲልዎ። ብጣዕሚ ኸኣ ተሓጎሰ። ምስ ሊዛ ይራኸብ ከም ዘሎ ንወዲ ሓወቦኡ ንኸይነግሮ ወሰነ። ንስም ኣማ ከጸልምዎ ኤሪኣድ ንብዙሕ ገንዘብ እያ ክትከፍሎም። እንተኾነ ወዲ ሓወቦኡ 30 ሚእታዊት ጥራሕ እዩ ክመቕሎ። ኣማ ባዕላ ብኣካል ክትረኽቦ ካብ ወሰነት እቲ ካብኣ ዝረኽቦ ገንዘብ ምሉእ ብምሉእ ናብ ጅቡኡ ከእትዎ ወሰነ። ቅድሚ ምስ ሊዛ ምርኻቡ ናብ ወዲ ሓወቦኡ ደዊሉ ነቲ ዓንቀጽ ናይ ኣማ ብዘእምን ኣጸባቢቑ ንኽጽሕፎ ቁሩብ ሰዓታት ከም ዘድልዮ ሓበሮ። ምናልባት እውን ዘይከም መደቡ ሓደ መዓልቲ ደንጉዮም ክዝርግሕዎ ከም ዝኽእሉ ኣእመኖ። ወዲ ሓወቦኡ ኣመኖ። ቅድሚ ሕጂ ሓሲብዎ ስለ ዘይፈልጥ ክጥርጥሮ ኣይከኣለን። ስለዚ ንኤሪኣድኒ ደዊሉ ክድንጉዩ ምዃኖም ነገራን ኣይተሓጎሰትን። ጽባሕ ኸኣ ደዊልካ ሓሳብና ቀይርና ጥራሕ ከይትብለኒ። በፍጹም ኖኖ፣ ንእሽቶ ምድንጓይ እንተዘይኮይኑ ዘሰክፍ ዝበሃል የብልክን። ንጽባሒቱ ንግሆ ሊዛ ንኩሉ እቲ ናይ ማርክ ዊቲከር ዝሓዘ ቅዳሕ መረጋገጺ ሒዛ ናብ ቦታ ቆጸራ ኸደት። ኣብ ጽምው ዝበለት ካፈ ምስ ወዲ ሓወቦኡ ነቲ ጋዜጠኛ ተራኸቡ። ሬይ ኣዳምስ ድምቕ ዝበለት ማልያ ምስ ድምቕቲ ጅንስ ስረ ገይሩ ነበረ። ንዓይኒ ዝስሕቡ ክዳውንቲ ምልባስ ዝፈቱ እዩ ዝመስል። ሊዛ መጺኣ ኣብ ቅድሚኡ ኮፍ ምስ በለት ዳቢስትኡ ኣውጺኡ ሸፋሽፍቲ ዓይኑ ከቢሱ ቅድሚ ሰላምታ ናብ ጉዳዮም ቀልጢፉ ኣተወ። ብዛዕባ እንታይ ኢኺ ክትዛረቢ ደሊኺ? ዝኣክል ገንዘብ እንተዝህበካ ንሓውኻ ካብ ንኣማ ምጽላም ደው ከተብሎ ምኻልካ ዶ? ብዝሒ እቲ ገንዘብ ክንደይ ዝኸውን ዘሎ? ሬይ ሓተታ። ንስኻን ወዲ ሓወቦኻን ብዛዕባ ኣማ ሓደ ክትፈልጥዎ ዘለኩም፣ ኣማ ብጣዕሚ እያ ነቓጽ። ሰባት ክንዲ ዘጸለምዎ የጸለምዋ፣ ፈጺማ እያ ንኽትመሳሰል ወይ ክትሕገዝ ኢላ 5 ሳንቲም ዘይተውጽእ። እዚ ሒዘዮ ዘለኹ ንስም ኣማ ዝከላኸል መርትዖ ባዕለይ ክዝርግሖ ምኸኣልኩ። እንተደልየ እውን ካልኦት ወነንቲ ጋዜጣ ንኽዝርግሕዎ ምሸጥኩሎም። እንተኾነ ግን ቀንዲ ዕላማና ነታ ነዚ ጸለመታት ጸጸኒሓ ተጓሃሮ ዘላ ሰብ ጸግዓ ከነትሕዛ ስለ ዝደለና ኢና። እዚ ምሳይ ዘሎ ኩሉ ሓበሬታታት ንስም ኣማ ክትከላኸለሉ ክህበካ እየ። ቅድሚ ኩነት ግን ሓደ ክትገብሮ ዘለካ ነገር ኣሎ። ንኹሉ ሰብ ምንጪ ናይዚ ሓበሬታ ኤሪኣድኒ ካብ ኤች ወርልድ ኢንተርቴይንመንት ምዃና ክትሕብር ኣለካ። ድሕሪ ናይ ቁሩብ ነግፈረግ ነቲ ኣብ ኢድ ሊዛ ዝነበረ ዕሹግ ፖስታ ተቐበሎ። ነቲ መርትዖታት ምስ ረኣዮ ተገረመ። እዚ ኩሉ ኣዋርሕ ደድሕሪ ማርክ ዊቲከር ኮሊሎም ምስዚ ሊዛ ዝሃበቶ ክወዳደር ከሎ መርትዖታቶም ኣዝዩ ውሑድ እዩ። ኣስማት ናይተን ምስኡ ዝበዓለጋ ሞዴላትን ስእልታትን ዝሓዘ እዩ። ተወሳኺ እቲ ምስ ወዲ ሓወቦኡ ዝወሰድዎ ስእሊ ንጹር ኣይኮነን ነይሩ። ካብ ርሑቕን ተሓቢኦምን ዝሰኣልዎ እዩ። እቲ ካብ ሊዛ ዝተቐበሎ ስእሊ ግን ተዳለዉ ኢሎም ዝሰኣልዎም እዩ ዝመስል። ሊዛ ግልጺ ኮይና ካብ ቀረበቶ ንሱ እውን ንዓኣ መሰለ። ሓደ ሓቂ ክነግረኪ፣ ኤሪኣድኒ ብዛዕባ ኣማ ሓደ ሕማቕ ሓሳብ ሓሲባ ኣላ። ኣማን ማርክ ዊቲከርን ብሓደ ከም ዝደቀሱ ገይራ ኣቀናቢራ ሂባትና ኣላ። ትማሊ እንተዘይትድውለይ ሕጂ ኣብ ኢንተርነት ካብ ናብ ክሸራሸር ምርኣኽንኦ ነይርክን። ምስ ደወልክለይ ሓደ መዓልቲ ደንጉየ ክዝርግሖ ምዃነይ ንወዲ ሓወቦይ ነጊረዮ። ንዘረብኡ ዝሰምዐት ሊዛ ህርመት ልባ ወሰኸ። ኣማ ሓደ ስጉምቲ ኣቐዲማ እንተዘይትስጉም እንታይ መጋጠሚ ኢላ ሓሰበት። እዚ ናይ ኤሪኣድኒ ናይ ምጽላም ሓሳብ ሰሓቢ ትልሚ ኣይኮነን። ምናልባት ነቲ ዝተቐናበረ ስእሊ እንተዘርጊሕካዮ ውዒሉ ሓዲሩ እቲ ሓቂ ምፍላጡ ኣይክተርፎን እዩ። ብዘይ ብኡ ኤሪኣድኒ ኣባኻን ኣብ ወዲ ሓወቦኻን ዝምቀል ክንደይ ክትከፍለኩም? ካብቲ ምቅሊትከ ክንደይ ዝኸውን እዩ ብጽሒትካ? ካብ ኣማ ጥር ትብል ሳንቲም ኣይትጸበዩ። እንተኾነ ነዚ መርትዖ ክትጥቀመሉ እንተደሊኻ ርእሱ ዝኸኣለ ትካል እዩ። ክትዝርግሖ ትኽእል ኢኻ። ሓደ ነገር ግን ኣስማት ናይተን ሞዴል ከይትጠቕሶ። ነዚ መርትዖ ቦታን ሰዓትን ካልእ ኣገዳሲ ዝበልካዮ ኣሰኒኻ ስእልን ዘይብሉ ብጽሑፍ ጥራሕ እንተገሊጽካዮ እኹል እዩ። ገለ ከም ተረኣያ ኣብ መንጎ ዘረባኣ ሓጺር ሰሓቕ ሰሓቐት። እተን ሞዴላት ንሰን ምዃነን ምስ ተረደአን ባዕለን ደው ኢለን ስመንን ምስለንን ንኽትዕቅበለን ምሳኻ ዋጋ ዕዳጋ ክገብራ እየን። ብዛዕባ ኤሪኣድኒ እውን ዝኾነ ከይትገብረካ ኣይትሰከፍ። ናብ ኤች ወርልድ ደው ኢልካ ብዛዕባ ኤሪኣድኒ ትፈልጦ ሚስጢር ከም ዘለካ እንተሓቢርካዮም ባዕላ ደው ኢላ ክትመሳሰለካ እያ። ሬይ ካብቲ ኣቐዲሞም ምስ ወዲ ሓወቦኡ ሓንጺጾሞ ዝነበሩ መደብ ብውጽኢትን ውሕስነትን እዚ ናይ ሊዛ ከም ዘዋጽኦ ተሰማምዐ። ብዘይ ብኡ ተለኣኣኺ ናይ ወዲ ሓወቦኡ ምዃን ኣሰልችዎ እዩ ዘሎ። እዚ ሊዛ ዝሃበቶ መርትዖ ክሳብ ኣብ ኢዱ ዘሎ ደጊም ካብ ወዲ ሓወቦኡ ትእዛዝ ዝጽበየሉ ምኽንያት የብሉን። ሓደ ከዘክረካ ዝደልዮ ነገር ኣሎ። ኣመና ስሱዕ ከይትኸውን፣ ምናልባት ዘይሓሰብካዮ ሓደጋ ከይወርደካ። ተረዲኤኪ ኣለኹ። ተዛረበ። ሬይ ከም ወዲ ሓወቦኡ ንሞት ወይ ህይወት ዝዓይነቱ ውሳኔታት ኣብ ምውሳን ደፋር ኣይኮነን። ሊዛ ኣተኲራ ጠመተቶ። ርግጸኛ ዲኻ ነዚ ንኽትገብሮ ዓቕሚ ከም ዘለካ? ምናልባት ነዚ ንኽትገብር ዓቕሚ ምስ ዘይህልወካ ግን መዋእልካ ባርያ ወዲ ሓወቦኻ ክትከውን ኢኻ። ዓቕሚ ምስ ዘይህልወካ እዚ ዕድል ንወዲ ሓወቦኻ ክህቦ ይኽእል እየ። ዓይኑ ከም ዘይሓሲ ከኣ ርግጸኛ እየ። ኖ፣ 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 ዘሰክፍ የብልክን። ዓቕሚ ኣለኒ፣ ባዕለይ ክገብሮ እየ። እንተኾነ እቲ ዝተቐናበረ ስእሊ ምስ መግለጺኡ ንኽዝርጋሕ እዩ ተዳልዩ ዘሎ። እዚ ከመይ ጌርካ ፍታሕ ትረኽበሉ ንዓኻ እዩ ዝምልከት። ሊዛ መለሰትሉ። ሬይ ንኽሓስብ ንቑሩብ ግዜ ኣጽቀጠ። ከም ዝመስለኒ እንታይ ክገብር ከም ዘለኒ ተረዲኡኒ ኣሎ። ሊዛ ስምዒቱ ከተንብቦ ዝደለየት እያ ትመስል። ንኣዒንታ ቁሩብ ኣጨምዲላ ጠመተቶ። ርእሳ ነቕኒቓ ተዛረበት። ንውሕስነት ዝኣክል ክሳብ እቲ መግለጺ ተውጽኦ እቲ ናይ ብሓቂ ድሙቕ ስእሊ ኣይክህበካን እየ። ብዘይ ብኡ እቲ ስእሊ ኣብቲ ዓንቀጽካ ኣየድልየካን እዩ። ምኽንያቱ ኣገዳሲ ክሳብ ዘይኮነ ቀዳማይ መግለጺኻ ብጽሑፍ ጥራሕ እዩ ክኸውን። ብዛዕባ እዚ ጸገም የለን። ሬይ ሙሉእ ብሙሉእ ምስ ሊዛ ተሰማምዐ። እቲ ሓሲብዎ ዘሎ ሓሳብ ብዙሕ ዘጸግሞ ኮይኑ ኣይተሰምዖን። ቅድሚ እታ ቀንዲ ዝፍንውዎ ዓንቀጽ ካልእ ፍልይቲ ዝትሕዝቶኣ ዓንቀጽ ከዳሉ እዩ። ድሕሪ ነታ ካልኣይቲ ዓንቀጽ ወዲ ሓወቦኡ ሳንሱር ገይሩ ምሕላፉ ምስ ኣረጋገጸሉ፣ ሽዑ ነታ ዘይረኣዮ ዓንቀጽ ከሕትማ እዩ። ድሕሪ ምዝርጋሓ ወዲ ሓወቦኡ ክገብሮ ዝኽእል ነገር የለን። ሊዛ ኣብ ሓሳብ ኣትዩ ከም ዘሎ ኣስተውዐለትሉ። ኩርዓት ተሰምዓ። እቶም ቅድሚ ሕጂ ኣብ ልዕሊ ኣማ ሕማቕ ሓሳባት ዝሓስቡ ጽቡቕ ኣየጋጠሞምን። ሕጂ እውን ካብኡ ዘፍሊ ኣይክህልዎን እዩ። እዚ ሓሳብ ናይ ኤሪክን ኣማን እዩ። እቲ ንኣማ ዝተሓሰበ ሕማቕ ነቶም ሰብ እከይ ኣራቢሕኻ ይቐኒልና ንምባሎም እዩ። ተቐባሊት ናይቲ ዝተራብሐ ሕማቕ ኤሪ ኣድኒያ። ኩለን እተን ምስ ማርክ ዊቲከር ዝበዓለጋ እሞ ዝተኸሸሓ ሕነአን ክፈድያ ምስ ዝደልያ ኣብ ልዕሊኣ እዩ ክኸውን። ሊዛ ብተግባር ኤሪ ኣድኒ ተገረመት። ስለምንታያ ማዕረ ክንድኡ ንኣማ ቂም ሒዛትላ ኣይተረድኣን። ብዘይ ብኡ ዝገበረት እንተገበረት ኣብ ዓባይ ካምፓኒ ትሰርሕ ብምዃናስ ዝትንክፋ ዘየሎ መሲልዋ ብውሽጣ ሓሰበት። ድሕሪ ምስ ረይ ዝነበራ ርክብ ምፍጻማ ንኣማ ንኽትረኽባ ትኽኢላ ናብቲ ሬቤካ ኸደት። ምስ ተራኸባ ኩሉ እቲ ተሓሲቡላ ዝነበረን ዝሓንጸጽዎ መደብን ኣዕለለታ። ኣማ ድሕሪ ቃላት ሊዛ ምስማዓ ብመንነት ሰዳዲ እታ ኢሜይል ተገረመት። ምናልባት ኣብ ኤች ወርልድ ሓደ ምስ ኤሪ ኣድኒ ዘይቃዶ ጽርዳ ዝኾነ ሰብ ኣሎ ማለት እዩ። ብዘይካዚ ስለምንታይ ኤሪ ኣድኒ ማዕረ ክንድኡ ዝኣክል ኣብ ልዕሊኣ ጽልኣ ሓዲርዋ ክትፈልጥ ደለየት። ስለቲ ጽቡቕ ስራሕ የቐኒለይ ሊዛ ተዛረበት። ስለምንታይ ኤሪ ኣድኒ ማዕረ ክንዲ ዝተጥቃዓኒ ዘላ ክትፍትሾ ፈትን እባ? ስለምንታይ ኢለ ዝሓሰብኩ እንተሓሰብኩ ፈጺሙ እዩ ክርዳእኒ ዘይከኣለ ዘሎ። ተስፋ ኸ ኣይገብር። ምንጪ ናይቲ ዝስዕብ ሓበሬታ ንስኽ ምዃንክ ዘመልክት ኣሰር ገዲፍክ ኸይትኾኒ። ኣብ ክንዲ ደድሕሪ ኤሪ ኣድኒ ደድሕረይኺ ኸይስዕባ። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ ስለ ምክትታልኩም ኣዝየ እንዳመስገንኩ ኣብ ዝቕጽል ክፋል የራኽበና። ሰላም ወሰናይ።